ካልእቲ መልእኽቲ ጳውሎስ ናብ ሰብ ቆሮንቶስ ካልኣይ ቆሮንቶስ ምዕራፍ 1 ብፍቓድ እግዚአብሔር ሐዋርያ ኢየሱስ ክርስቶስ ካብ ዝኾነ ጳውሎስን ካብ ሓውና ጢሞቴዎስን ናብታ ኣብ ቆሮንቶስ ዘላ ቤተ ክርስቲያን እግዚአብሔርን ናብቶም ኣብ ኩሉ ሃገር አካይያ ዘለው ኩሎም ቅዱሳንን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን። እቲ አቦ ምሕረትን አምላኽ ኩሉም ምጽናዕን ዝኾነ አቦ ጎይታና ኢየሱስ ክርስቶስ እግዚአብሔር ይመስገን። በቲ ንርእስና ካብ እግዚአብሔር ንጸናንዐሉ ምጽንናዕ ነቶም ኣብ መከራ ዘለው ኩላቶም ክንጸናንዕ ምእንቲ ክከኣለና ብመከራና ሁሉ ዘጸናንዐና ንሱ እዩ። ከምቲ ናይ ክርስቶስ መከራ ብበዝሒ ተኻፈልቲ ዝኾንና ከምኡ ድማ ብክርስቶስ ምጽናዕ ብበዝሒ ንረክብ። ንሕና መከራ እንተተቐበልና ንስኻትኩም ምእንቲ ክትጸናንዑን ክትድሕኑን እዩ። ንሕና እንተተጸናንዕና ድማ ንሕና ንቕበሎ ዓይነት መከራ እንትትቀበሉ ብትዕግስቲ ብምቕባል ምእንቲ ክትጸናንዑ እዩ። ከምቲ ኣብ መከራና ተኻፈልቲ ዝኾንኩም ኣብ ምጽናዕና እውን ከም ትካፈሉ ስለ ንፈልጥ እታ ኣባኻትኩም ዘላትና ተስፋ ጽንዕቲ እያ። ኣሕዋትና ኣብ እስያ ዝረኸብናዮ መከራ ክትፈልጡ ደሊ ካብ ዓቕምና ንላዕሊ ስለ ዝኸበደና ንህይወትና ቀቢጽናያ ነበርና። ንሞት ከም ዝተፈረድና ይስምዐና ነይሩ። እዙይ ከዓ ንምውታት ዘተስእ እግዚአብሔር እምበር ብርእስና ምእንቲ ኸይንተኣማመን እዩ። ንሱ ንሞት ካብ ዘብጽሕ ሓደጋ ኣድሒኑና እዩ፣ ከድሕነና ድማ እዩ። ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣለና። ንስኻትኩም ከዓ ብጸሎትኩም ክትድግፉና ይግባእ። በቲ ናይ ብዙሓት ጸሎት እንረኽቦ ውህብቶ ጸጋ ድማ ብዙሓት ሰባት ብዛዕባና ንእግዚአብሔር ከመስግኑ እዮም። ንሕና ኣብዛ ዓለም እዚኣ ኣውራ ከዓ በቲ ምሳኻትኩም ዘለና ርክብ በቲ ካብ እግዚአብሔር ዝርከብ ቅድስናን ቅንዕናን ከም ዝነበርና ሕልናና ይምስክረልና እዩ። ነዙይ ከዓ ብጥበብ ሰብ ዘይኮነስ ብጸጋ እግዚአብሔር ስለ ዝገበርናዮ ንምካሕ ኢና። ብዘይቲ እተንብዎን እተስተውዕልዎን ካልእ ኣይንጽሕፈልኩምን ኢና። ሕዚ ብሓደ ወገን ኢኹም እትፈልጡና። በታ ጎይታና ኢየሱስ ዝመጸላ መዓልቲ ግና ከምቲ ንስኻትኩም ትምክሕትና ዝኾንኩም ንሕና እውን ትምክሕትኩም ከም ዝኾንና ኣጸቢቅኩም ከም ትፈልጡ ተስፋ ገብር ኣለኹ። በዙይ ርግጸኛ ስለ ዝነበርኩን ድርብ ጠቕሚ ምእንቲ ክትረኽቡን ብመጀመርታ ናባኻትኩም ክመጽእ ደልየ ነይረ። ብኣኻትኩም ኣቢለ ከዓ ናብ መቄዶንያ ክሓልፍ እንትምለስ ድማ ካብ መቄዶንያ ናባኻትኩም ክመጽእ ንስኻትኩም ድማ ዘድልየኒ ሂብኩም ናብ ይሁዳ ክተፋንውኒ ሓሲበ ነይረ። ከምዚ ለክውስን እንተለኹ ቁም ሓሳብ ስለ ዘይብለይ ድየ ወይ ወወ ክብል ጸኒሐ ኣይኮነን ብዝብል ልማድ ዝዓለም ዝምራሕ ስለ ዝኾንኩ ድየ እግዚአብሔር እሙን ከም ዝኾነ ዝነገርናኩም ቃልና እወን ኣይኮነን ኣይነበረን። እቲ ብኣይን ብስልዋኖስን ብጢሞቴዎስን ኣባኻትኩም ሰበኽናዮ ኢየሱስ ክርስቶስ ወዲ እግዚአብሔር እወን ኣይኮነን ኣይነበረን። ብኡ ኩሉ ሻዕ እወ እዩ እምበር ብእግዚአብሔር ተዋሂቡ ዘሎ ተስፋ ኩሉ እወ ዝኸውን ብክርስቶስ እዩ። ስለዚህ ከዓ እዩ ንኽብሪ እግዚአብሔር አሜን እንብል። እቲ ንዓናን ንዓኻትኩምን ብክርስቶስ ዘጽንዐናን ንስራሕ ዝፈለየናን እግዚአብሔር እዩ። ናቱ ከም ዝኾንና ማሕተም መፈለጥታ ዝገበረልና ኣብ ልብና እውን መተኣማመኒ መንፈስ ቅዱስ ዝሃበና እግዚአብሔር እዩ። እቲ ናብ ቆሮንጦስ ዘይምምጽአይ ንዓኻትኩም ስለ ዝሓለኽልኩም ከም ዝኾነ እግዚአብሔር ምስክረ እዩ። ብእምነት ጸኒዕኹም ስለ ዘለኹም ምእንቲ ክትሕጐሱ ሓቢርና እንሰርሕ ደኣ ኢና እምበር ኣብ እምነትኩም ክንጉይተት ኣይኮናን።